فلما كلهم تقتلت أمنة كريستنا انكو عن بعال مسكال كلتشان عصر شومنتن عامة مرت أبز حكم أبز حنا نابلنا نابك عندنا تبتات إذا ساعات كنا سجاجروكم بريدان تعدس ورد العلاقة من أيزبول وقدايز بالكتاب صعب سراويت حرام مريت كايدنا يزبول أوبريشن الزحبر تحسهم جنرال متقعاتي سراويت قتل كم تعزز ملكات حبريتان كالوتن نزل ساعات زوادنا محبريتات يوم كتكتاتولنا بخبر بمعدام ناب زرزر ما بينام فتصومن زلاغن سلام ندلن تخوينا قريت حدنتن فتحن مرغغات يغبايلوم بصو قدوس ابن ماتياس فتصومن زلاغن سلام ندلن تخوينا قريت حدنتن فتحن مرغغات يغبايلوم قدامو باتريارك رئيس ليقان ጳጳሳት ዘኢትዮጵያ ሊቀ ጳጳስ ዘአክሱም ወጨገደ ዘመንበረ ተክለ ሃይማኖት بصو قدوس ابن ماتياس በዓል መስቀል ደመራ 2018 ዓመተ ምህረት በስተፍላሊ ሃይማኖታዊ ስነ ስርዓታት ይخبرላ አብዘሎ ሰዓት بصو قدوس ابن ماتياس አብዘ መሐላለፉ ملقتي እንኳን በዓል መስቀል 2018 ዓመተ ምህረት አብጻሕና ኢሎም ሎሚ ሕገዝ ጋብሔር ብድፍረት ይገሃስ ናይዚ ውጽኢት ዓለም በሐፈሻ በመንጎ መንባርን ዘይ መንባርን አቶ ከም ድርከብ ገልጨማሎም ፍጹምን ዘላቀን ሰላም እንደልን ተኾይና ቅሬታ ሓድነትን ፍትሕን ድርጽዕን ምርግጋጽ ይግባእ ክብለ ገንዚቦም ናይሎም ዘበነ በዓል መስቀል ዝጋብሔር ዝሃበና ጸጋማይ በፍትሐውነት በምጥቃም በሐባር በመሰረት ዝገበርና ተግባር ዓቢ ግድብ ህዳሴ ኢትዮጵያ ዛዚብና አብ ዘመረቅናሉ ጽባሕ በመኻኑ ፉሊ ከም ዝገብረ ተዛሪቦም ኣሎም እዛ አጋጣሚ ንሃገርና ዳግማይ ልደት ዘበሰረዩ እንተበልና መግናነ ይኮነን ኢሎም ኣብ ስራሕቲ ህንጸት ትግድብ ታሪኻዊ ዓሸርኦም ዘንበሩ ኩሎም ከምስጎኑ ከም ዝግባእ ገሊጾም ብተመሳሳሊ መራሕቲ ትግራይ ደም በፈሊኹም ነንባዕልኹም ካብ ምጥምማትን ምውንጅጃልን ወፂኹም ውራይ ኩልኹም ዝኾነ ህዝብኹም ክትርእይዎ ይግባእ ክብል ቤት ጽሕፈት መንበረ ሰላም ኦርቶዶክስ ተዋህዶ ቤተክርስትያን ትግራይ ገሊጹ ነዚ ዝገለጸ በዓል መስቀል ምኽንያት ብምግባር ኣብ ዘውጾ መልእኽቲ ሰናይ ትምኒትዮም زعبي بعلا بنذكر الوقت تقدس بناب سنكي مراحته حدنوتو بسقات زاتولو معلتا ورسقاتن چنكنبر صبغ زي سمعلو مغزا دقو كندي ابزوريا طربيزا خوينم اهين مهين كبلوم دم بفليخان نوعلخا من وارن من نقارن زنغسول غزا خوينا نخبر زلنا زبلت مغلطي وسخو دمام اتي صنتتاو كيناتن ابسلحتاو صنت تسغاغيرو حزبنا راي زيبلو بستفلالي منغديم እና ጸፈይር ከቢሎም ወስخو ድማ ጸገምኩም بسلامو منغدي نختفوتحن مكره حزبنا بزي من واحد كتتحوابر نتوع زبلك كوينو نملا حزبنا انكو بعل مسقل غويتانا مدحنيتنا يسوع كريستوس ابصحنا كنبل نفوتكبل ابزوچو مغلطي بعل مسقل سنايتم نتجلچالام ጸገም ትግራይ ለዕለ ዓቕም ግዜያዊ መምሕዳሪ ክብል ጀነራል ታደሰ ወረደ ገሊጾም ኣብ ትግራይ ዘሎ ጸገም ንምፍታሕ ለዕለ ሓደ ኣካል ከም ዝኾነን ግዜያዊ መምሕዳር ትግራይ ጸገም ንምፍታሕ ጉባኤ ዘተን ምርድዳእ ነጣይሹ ይሰርሕ ከም ዘሎን ፕሬዚዳንት ግዜያዊ መምሕዳር ትግራይ ጀነራል ታደሰ ወረደ ገሊጾም ፕሬዚዳንት ግዜያዊ መምሕዳር ትግራይ ጀነራል ታደሰ ወረደ ኣብ በዓል መስቀል ተረኺቡ ኣብ ዝሓለፈ መልእኽቲ እዚ ክብረ በዓል በዓመቱ ዝበዓል ንዘመናት ጸንሐን ካብ ወለዶ ናብ ወለዶም እናተሰጋገረ ዝመጸ በዓል ምዃኑ ገሊጾም በዓል ሓደራ ማሕበር ዝኾነ ማሕበር ጮም ዓምቀለእቲ ሃይማኖታውን ባህላውን ክብርታቱን ሓልዩ ከዓቀብን ውልድ ወለዶ ክሰጋገርን ዝሰርሖ ዘሎ ስራሕን ኢደሎም በዓል መስቀል መስሕብ ቱሪዝምን ፍልፍል ሃፍቲ ክኾንን ከም ዝስራሕ እውን ሓቢሩ በዓል መስቀል ንዝሓለፉ ሒደት ዓመታት ብዘይተረጋግዐ ኩነታትን ሕቶታትን ኣብ ዘይተመለሰሉ ኩነታትን ከም ዝተበዓለ ድሕሪ ምዝኽኻር ሓዚ በኣና ወገን ዘሊልና ንኣቶ ኩናት ከም ዘለ ገሊጹ ብብርክ ፌደራል እውን ብትግራይ ዝጅመር ኩናት ከም ዘለ ዝሓበረ ጀነራል ታደሰ ወረደ ኣብ ኢድና ዘሎ ሰላም በመዕማቕ ከም ስራሕ የተዛሪቡ ኣብ ትግራይ ጸገም ንምፍታሕ ለዕለ ሓደ ኣካል ከም ዝኾነ ዝሓበረ ፕሬዚዳንት ግዜያዊ መምሕዳር ትግራይ ጀነራል ታደሰ ወረደ እቲ ጸገም ንምፍታሕ ጉባኤ ዘተን ምርድዳን ከም ዘጣየሸ ድሕሪ ምዝኻር እዚ ጉባኤ ስርሑ ጠናኺሩ ክሰርሕ እውን ኩሉ ክድግፎ ጻውዒት ተቕሪቡ እዩ ናይ ሰላም ዕድል ኣብ ኢድና ከይመውት ብዕቱብ ክንሰርሕ ይግባእ ዝበለ ፕሬዚዳንት ጀነራል ታደሰ ወረደ ንህዝቢ ኣብ ሻቕሎት ዘንብሩ ዘለዉ ብኹናት ዝተፈጠሩን ብስምምዕ ፕሪቶሪያ ብኣግባቡ ዘይተመለሱን ጸገማት ኩናት ክደግስ بزيخل ملكعو مفتحي كم زي تقمطلم ون غليچم ناي سلام عدل نحلو كم زي لغيرنا كنوسدي غبان دحر مبال سلاماون بوليتيكاون منقد مليو استعاصو سلازي كون ازي አማራጭ ብናይ ባዓልና መንገዳ ቢድና ከይመውት በዕቱብ ክንሰርሐለና ኢሎም ባዓልና ዘሊልና ንጅምሮን ንኣቶም ኩናት የለን ዝበለ ፕሬዚዳንት ጀነራል ታደሰ ወረደ ሕብረተሰብ ነዛብ ግምት እትዩ ክረጋጋዕ ተሓሳሲቦላ መንግስት ፌደራል እውን ብኩናት ናብ ትግራይ ዘወፍር ምኽንያት ከም ዘለን በወገን ትግራይ ዝጅመር ኩናት ከም ዘለን ኣብ
ግምት ብምእታው እቶም ኣብ ጠረጴዛ ዘሎ ሕቶታት ትግራይ ብሰላማውን ፖለቲካውን መንገዲ ክፈትሕ ይግባእ ኢሎም ኣብ ዝዋን ኣብ ትግራይ ኣጋጢሙ ዘሎ ጸገም ብዓቅሚ ግዜያዊ ምምሕዳርን ፖለቲካዊ ውድባትን ጥራይ ዝፍታሕ ስለ ዝኾነ ሕብረተሰብ ብጉባኤ ዘተን ምርድዳእ ነቢሎም ኣካል መፍትሒ ኮይኑ ክሕግዝ ፀዊዕላ ብኻልእ ሓበሬታ ኣብ ሓራ መሬት ዝርከብ ሰራዊት ኣብ ዓዲ ጉደም ኦፕሬሽን ከም ዘካየደ ተገሊጹ እቲ ሰራዊት ኣካልቲ ደማዊ ካብ ዝኾነ ውግእ ብስልታዊ ኦፕሬሽንን ናይ ሓሳብ ልዕልናን ጸላኢ ምድኻም ዝብል ሒዙ ዝበሎ ስልቲ ምዃኑ ዝተነገረሉ ኣብ ከተማ ዓዲ ጉደም ብዘይ ዝኾነ ይኹን ክሳራ ኦፕሬሽን ኣካይደ ክብል ኣፍሊጦላ ናይ ከተማ ዓዲ ጉደም ፖሊስ ጣብያ ንብረት ናብ ሓራ መሬት ወጪሎ ብናይ ለይቲ ኦፕሬሽን 12 ክላሽን F1 ቦምባን ኣታው ኮይኑ ለይብል መግለጽ ሰራዊት ፍሉይ ሓይሊ ሰላም ትግራይ ብደምነት ካብ ዝምንዛዕን ዝርከብን ዓወትን ላዕሊ ብዘይ ዝኾነ ይኹን ተኹሳ ብሰላማዊ መንገዲ ዝምንዝዖ ዘሎ ዓቕሚ ሰብ ኣጽዋራትን ዕጡቕ ሓይልን ገምጊሙ ላዕለቲ ብፈር ተበገስ ዝረጋገጽ ዓወት የመዝግብ ከም ዘሎ ዝገልጹ ኣዘዝቱ ፍሉይ ሓይሊ ሰላም ትግራይ ኣብ ሓራ መሬት ጥራይ ከም ዘሎ ገይሮም ዝቆጽርዎ ውሕዳት ኣይኮነን ኣብ ውሽጦም ከም ዘለና ግን እቶም ከይደቀሱ ሰማይ ደጊፎም ዝሓድሩ ዘለዎ ኣካላት ይፈልጥዎ እዮም ክብልዮም ዝሕነዮም ትግራይ ትደሚኣ ዘላ ደም ከይንውስኸላ ኢና ንጥንቀቕ ዘለና ክብሉ ድማ ይገልጾም እዚ ከም ዘሎ ኮይኑ 64 ሚሊሻታት ብዝተወደበ መልክዑ ናብ ፍሉይ ሓይሊ ሰላም ትግራይ ተጸምቢሮም ተባሂሎም ትማል ዕለት 16 መስከረም 2018 ዓም ትምረት ዋና ማሕዳር ወረዳ ሓንጣሎ ተጋዳላይ ኣብርሃ ካልኣይ ዝርከብዎም 8 ኣመራርሓ ወረዳ ሓንጣሎ 6 ማሕደርቲ ጣብያ 13 ኣመራርሓ ጣብያ ወየንቲ ሚሊሻን ጥምረት ሰብ ሕድሪ ቀዳማይ ወያነን ኣመራርሓ ብድምሩ 64 ወየንቲ ምስ ረሸንትናን ጨፍጨፍትናን ሓቢርና ይነብርን ክብሉ ናብ ፍሉይ ሓይሊ ሰላም ትግራይ ተጸምቢሮም ይብል እቲ ካብ ሓራ መሬት ዓፋር ዝተሰምዐ ሓበሬታ ፋኖ ኣብ ላዕሊ ሰራዊት ኢትዮጵያ ዓወት ይሓፍሶል ኣብ ዝበሃለሉ ሰዓት ጀነራል ኣበባው ታደሰ ኣብ ልዕሊ ዕጡቕ መጥቃዕቲ ይፍጽሙ ከም ዘለው ገሊጹ እዚ ምብራቕ ኣብ ዞባታት ጎጃምን ደቡብ ጎንደርን ምንቅስቓስ ጽንፈኛ ጉጅለ እናሰዓበ ስጉምቲ ብምውሳድ ሰላም ተኸባቢ የጽዕቐሎ ኢሉ ጀነራል ኣበባው ታደሰ እዚ ምብራቕ ሰራዊት ምክልኻል ሃገር ኣብ ዞባታት ጎጃምን ደቡብ ጎንደርን ምንቅስቓስ ጽንፈኛ ዝበሎ ጉጅለ እናሰዓበ ስጉምቲ ብምውሳድ ሰላም ተኸባቢ የጽንዓሎ ኢሉ ምክትል ላዕለዋይ ኢታማዦር ሹምን አካባቢ ካውንስል ጸጥታ ክልል አምሓራን ጀነራል ኣበባው ታደሰ አፈጻጽም አልኡኹ እዚ ምብራቕን ኣብ ተኸባቢ ዝተፈጠረ ሰላምን ጠሚቱ መብርሂ ይበላ በመሰረት አመራርሓት እዝን ሰራዊትን ሕገ መንግስታውን ሃገራውን ልኡኹ ብጽኑዕ ፍቕሪ ሃገርን ጥቡቕ ዲስፕሊንን ይፍጽም ከም ዘሎ ይዛረብ ኣባላት እቲ እዚ ብዝለዓለ ፈጻጽማ ወፍሪ ሰላም ትኽልል ብዘላቕነት ንክረጋገጽ ብምስራሕ ሃገራዊ ልኡኹም ብዝለዓለ ብቕዓት ይዋጹ ከም ዘሎ ገሊጹ ብተወሳኺ ሓይሊ ጸጥታ ትኽልል ከም በሓድሽ ብምውዳብ ብምስልጣንን ብምብቃዕን ዝተጠናኸረ መሓውር ጸጥታ ንኽህሉ ከም ዝተገበረ ተዛሪቦላ በመሰረት እዚ ምብራቕ ሰራዊት ምክልኻል ሃገር ኣብ ዞባታት ጎጃምን ደቡብ ጎንደርን ምንቅስቓስ ጽንፈኛ ጉጅለ እናሰዓበ ስጉምቲ ብምውሳድ ሰላም ተኸባቢ የጽንዓሎ ኢሉ ምክትል ላዕለዋይ ኢታማዦር ሹምን ኣካባቢ ካውንስል ጸጥታ ክልል አምሓራን ጀነራል ኣበባው ታደሰ እንተኾነ እቲ መንግስቲ ጽንፈኛ ክብል ዝሰየሞ ጉጅለ በኣንፈት ወልድያ ሰሜን ወሎ ገዚፍ ዓወት ኣብ ልዕሊ ሰራዊት ምክልኻል ሃገር ይሓፍዝ ከም ዘሎ ይዝገልጽ እዚ ከም ኢሉ እንከሎ ኢትዮጵያ ኣብ ዓለም ንመጥቃዕቲ ሳይበር ተቓልዓቲ ካብ ዝኾነ ሃገራት ኣብ ቅድሚት ከም እትስራዕ ሓደ ዓለም ለኻዊ ትካል ኣፍሊጦም ኣብቲ ሃገር ብኢንተርኔት ዝግበር ምትላል እውን ብቕልጡፍ ይውስኽ ከም ዘሎ ሓቢሩ ኢንተርፖል ኣፍሪካ ቅድሚ ሒደት መዓልትታት ኣብ ዘውፅኦ ሓዱሽ ጸብጻብ ንኢትዮጵያ ኣብ ዓለም ብፍላይ ብናይ ሳይበር መጥቃዕትን ብኢንተርኔት ምትላልን ቀዳሞት ካብ ዘሎ ሃገራት ብምስራዕ ሳይበር መጥቃዕትን ምክልኻል ዓቕማ ከተዕቢ ኣለዋ ክብል ለቦ አቅሪቢ ደይርዮም